ዮው፣ ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ እንኳዕ ደሕና መጻኹም፣ ዌልካም እናበልኩ እየ። ብምቕጻል ኣብ ናብ ዝሓለፈ ቪድዮና ላእትየ ንሓደ ኮመንት ከም በልኩም እንታይ ኢሉ ይብል? ቲጂ ጓል ተዋህዶ እዩ ይብል። FB ኻማ ኣፍቂረካ ጎይታዋይ። ኣነ ፈትየዮ እቲ ግርማኻ። ዋየ ናበይና ንኸዶ እንዶ? ዋየ ናበይና ንኸዶ እንዶ? ዝሓፍተይ፣ ፌስቡከይ ክበኪ እየ ችግር የብሉይ፣ ግን እንዴት ኢኪ? ማለት፣ ህምስኻትኸን 3 ሚልዮን ድሕር ለይብለይ ንቕበል እዩ ትብላ ኣለኽን? 3 ሚልዮን ዘይብልካ ጓል ኣንስተይቲ ከይትሓትት ኢኻ። ኣወዳት ብዓቕምና ክንጥይቕ ኣለና። ስለዚ ህንዴ ኣለኪ ዝሓፍተይ? ለለኪ ነገር ጸሓፍልይ። ማለት፣ መኪና ዲን ኢኪ፣ ገዛ ዲን ኢኪ፣ መሬት ዲን ኢኪ? እስቲ ለለኪ ነገር ጸሓፍልይ እሞ ሓሲበ ክውስን። ቀልዲ ኣሕዋት፣ ቀልዲ እዩ፣ ቀልዲ እዩ። ተረጋግዑ። ዝሓፍተይ፣ ፌስቡከይ ክበኪ እየ ችግር የብሉይ። ኣብዛ ኮመንት ሳ ሪፕላይ ገብረልካ፣ እሺ? እሺ ዶ? ንቐጽል። እሺ ኣሕዋት፣ እዚ ናብ ቪድዮና ክንኣቲ ኢና። ቅድሚ ናብ ቪድዮና ምንታይና ግን፣ ንዚ ቻነል እዚ ሓደሽ ዝኾንኩም ሰባት ተሃሊኹም፣ ሓደሸይ ትኾኑ። ምኽንያቱ ትሪእዎ ኣለኹም ቻነልና 4000 ገለ ኢልና ኣለና። ማለት፣ እንዴ ሰብ 5000፣ 10000 ኣትሎ፣ ሓወኹም ግን ክሳብ እዚ 4000 ንለለኹም ሒዘ ግን የመስግን ኣለኹ። ኣየንጸርጸርኩን ኣሕዋተይ፣ ግን ሳብስክራይብ ከይገበርኩም ትሪኡ ሰባት ተሃሊኹም፣ ሳብስክራይብ ግበሩ። እሺ ዶ? ይጽበየኩም ንኽትገብሩ። ጌርኩም ዶ? ኣፍጥኖ እባ እሞ፣ ኣፍጥንዮ እባ መዓረይ፣ ኣፍጥኖ ፕሊስ። እሺ ዶ? ብፉቴት እዩ፣ ብፉቴት እዩ ከኣ፣ እሺ። ሳብስክራይብ ግበሩለይ፣ ሳብስክራይብ ግበሩለይ፣ ነታ ቃጭል። ካብኡ ምቕጻል ኣሕዋት፣ ነዛ ቪድዮ እዚኣ ላይክ ምግባር የንረስዕ። ቅልል በለት ኣና ሎማዓንቲ 300 ላይክ፣ እሺ። 300 ላይክ ብምግባር ቪድዮና ንጅምር ኢና። ይመችኹም። እሺ ኣሕዋት፣ ዝተመጀመር ቪድዮና ክኾነና ብዚኣ ንጀምር። እንታይ ኢሉ ኣሎ? ንማዘር ትጋሻ ዝሃበኒ ቅርሺ ኸ ትብላ ከለኻ። ማዘር ማለት እዩ። ዋዬ፣ ዋዬ። ላቴ ኣይወፅእ። ኣሕዋት፣ እዛ ነገር እዚኣ በይነይ ጥራሕ ይመስለኒ ነይሩ። ማለት ማዘር ብቻ ምስ ትገብር ይመስለኒ ነይሩ። ለካ ኩላትና እዩ። በቃ ተኣትዩ ኣይወፅእ። ሃባ ክሕዘልካ ዝወደይ ከቐምጠልካ ትበሃል። ትቕበላ። ማዘር፣ እዛ ንዓንቱ ቅርሺ እባ እሞ እዛ ጋሻ ለሃበኒ ትብል ተለኻ ካብኡ። እሺ ኣሕዋት፣ እዚ ድማ ማለት እዩ ሓደ ቪድዮ ይጋብዘኩም። እዚ ቪድዮ እንታይ እዩ? ናይ ሲንግላት ህይወት። ሕጽር በለት ቪድዮ ንረእያ። ናይ ጀማዓ ኩላ። ኩኩክ ቤላ፣ ኩኩክ ቤላ። ደርሆ እዮም ኩኩ፣ ሰሪሖም። ናይ ስደት ዶና ዘይትወዳደር። ኣቤት ስጋ፣ ኣቤት ሰለፍ፣ ኣቤት መንገድ። ኣታ ይበላዕ ዶ ታ? ፈረሰኛ፣ ፈረሰኛ፣ ፈረሰኛ። ኣርባዕተ እንቋቑሖ እኒኦ ጋይስ፣ ትሪእዎ ኣለኹም ኢኹም። ካብኡ ደርሆ እያ እዛ ፀብሒ ገለ። በስመ ኣብ። ፈረሰኛ ጉዳመኛ። ሰለፈኛ። ቪድዮ ፀሎ፣ ቪድዮ ፀሎ፣ ወይ ኣቤት፣ ኣቤት፣ ኣቤት። ኣታ ነዚ፣ እው፣ እው፣ ነዚ ዝረኸበ። ኣዎ፣ ሓምሻይ እንቋቑሖ ተወሲኹ። ኣታ ሽኩላትካ። ይበላዕ ዶ? ኣታ ይበላዕ ዶ? ኣታ ይበላዕ። እዋ፣ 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 እዋ። ይበላዕ። ኢድ የቆርጥም። ኣሕዋት፣ ናይ ሲንግላት ህይወት ከምዚኣ ትመስል። በቃ፣ ብለለካ ተሓጒስካ ትነብር። ነዞም ኣሕዋተይ ግን ምርቓ ክምርቐኩም። ዝሃዚ ሰሪሕኩም ባዕልኩም ትበልዑ ኣለኹም ምግቢ፣ ሰሪሓ ተብልዐኩም፣ ናጎንኹም ይሃብኩም። ኣሜን በሉ። ኣቤት ሓዳር ሎሚ። እሺ። ሕራይ እንታይ ክኾነልኪ ደሊ እንደለኺ? እንታይ ክኾነልኪ? በቃ፣ ሓላይ በዓል ቤት ኩነ ንብለካ ኣሎ። ሕጂስ እንታይ ደ? እንዴ። እንዴ። ሕጂ ዳ ሕስብ ከብላ ከለኹስ፣ ምሳይ ዝሓድር ተኻራያይ። ስበሮ! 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 በርምጽካ ማስኽን! በስመ ኣብ። እንካ ስኻ ስበሮ! ስበሮ ስኻ! ሓቃ! ኣሓታ እዩ እዚ ሓዳር ድዩ ኲናት? ሓፀይ ንዒካዮ ኢኻ። ንዒካዮ እኮ ኢኻ ሓፀይ። ኣቲ ናተይ ለይትን መዓልትን ደኺመ ከበኩ ድፍእ ትብሎ ዘለኹ። ዋታ እንታይ እሞ ዋ። ተደፊእካ ኸ እንታይ ክተፍርር ኢናካ? እዋ፣ እቲ እናማረጽኪ ብኽልተ ኩርምቲ ክትዕየኺ ዘለኺ። ምሽ ሳላ መንፈዓተይ ሳላ ከይተገበስኩ ለይትን ቀትርን ስራሕ ኧረ ኣለኹ። በስመ ኣብ። ውሽጢ ናይ ነገር ስራሕ ኣለኹ፣ በርሰለኻ ድየ? ኣቲ ጓል፣ ኣብ ዘይ ሰይጣነይ ክተትውኒ ኢኺ። ኣብ ዘይ ሸይጣነይ፣ ሸይጣን ኣብ ማሕዘኻ እኮ እዩ። ብኣኻ ተመሲሉ ኣብዛ ገዛና ተመሲሉ ኣትዩ በቃ ንህለካ። መዋዕሊ ዶ ከይዱ ባእሲ። ዋቲ መዓስ ንስኻ ነገር ተዕርፊ? ኧረ ጉድ። ንስኻ ነገር ምስ ገደፍካዮ፣ ትርጉም ሓዳር ምስ ተረዳእካዮ ሽዑ ክገርፎ እየ። ኣሕዋት፣ ሓዳር ምስ ተኾይኑ፣ ማለት ኢደ ሂበ ኣለኹ ኣነ ካብ ሓዳር ዝበሃል ነገር፣ ማለት ወፂና ኣየድልየና ኣሕዋት። ኣሕዋት፣ ኣነ እኮ ሓዳር ለሎ ዝመስለኒ ቆልዓ ትወልድ፣ ናብራኻ ትነብር፣ ገለ እምበር፣ ቀትሪ መዓልቲ ኲናት ለንኡ ኢለካ። ኣዋጅ ኣይትግበርዎ በቃ፣ እሺ። ንምንታይ ይመስለኩም ኣጓላትስ ወዲ ዓደን ዘይምችወን ንወዲ ካሊእ ዓዲ ዝኸፍታ? እሺ። ዳሓሰኹም ብራዘር፣ እንዳሰኮስኩም። ምሳኻ ሓዲራስ ንንግሆስ ኣብ ቤት ትምህርታ፣ ኣብ ገዝኣ፣ ኣብ ሰፈራ እንዳጸንሓት እያ። ንዓኹም እያ እዛ ወግዒ። ከመይ ጌርካ ክትምችዋ? ንኹልና ይኣኽለና እኮ እዩ ተዘይሓሲና። ኣይንስኻ ከስኒ። ኣብኡ ከለኹ ድማ እሺ። ኣጓላት መልእኽቲ ከሕልፈልክን ስማዕ። ዘይንሕሱ ኣለና ኢና። ኣጸቢቅክን ድለያ። ኦሆሆ። ኣሕዋት፣ ዝሓውና ምስ ሰማዕኩሞ እዩ፣ ሓቁ እዩ። ማለት ኣዋጅ ኣይትገብሩ ንስኻትኩም። ማለት ኩሉ ይፍለጦ ኣይትበሉ። ግን ሓደ ሓደ ወዳት ኣሕዋትና ኒኹም ሲ፣ መግለጺ ምሃብ ትፈትዩ ኢኹም። መግለጺ፣ በቃ፣ ጽውዕ፣ ጽውዕ፣ ጽውዕ ትብሉ። ካብኡ እሺ ኣሕዋት፣ ተውዚ ሓደ ሓውና ገራሚ ኣይድያ ኣልዒሉ ይዛረብ ኣሎ። ንስምዖ። ሞርኒንግ ሕቡሸይ። ሰብ መዓስ ሰላም። ሚልዮኔር፣ መዓስ ቢልዮኔር ትኸውን ትሓስብ? ኣነ እንታይ ኣተሓሳስበኒ ትፈልጡ ዲኹም? እሺ። ሰብሲ ኣብ መርዕኡ ንምንታይ እዩ ክብጥሮም ዘለዎ? ንኣብነት እናበልኩ ክስዕስዕ እናኸኣልኩ ከለኹስ ንምንታይ እየ በቃ ክፍኮስ ከም ደለኹ ገለ እንዳበልኩ ክስዕስዕ። ሃ፣ ኩሉ እያ እዛ ነገር። እሞ ኸዓ እታ ትስዕስዓ ሓንሳብ እያ። እም። ኣብ ዕሰለይ ገለ ኢኻ ትስዕስዕ። እታ ክኣቱ ከለኹ ኮደደድ ኣቢሎም ኣብኡ ትም ኢሎም ኮፍ ትብል? ቶም እንጀረን ድጓየዩ ዘለዉ መስሉ ከምዚ ኣኽሉል ኣቢሎም ኣብታ ኩርስኻ ኮፍ ኣብሉኻ። ኣብታ መወዳእታ ኢኻ ትስዕስዕ። ሕጅስ ኣብ ናይ ካልኦት መርዓ እንዳኸድኩ ከማንስ ኣብ ቀዳማይ ትረስን ቁሩብ፣ ኣብ ካልኣይ ረሲንካ ኣለኻ፣ ኣብ ሳልሳይ ቤላ ትስዕስዕ፣ ኣብ ራብዓይ ትውዳእ። ኣርባዕተ ጓይላ እያ። ሕጂሲ፣ ኣነ ሕጅስ ኣርባዕተ ጓይላ እንዳሳዕስዑ ከለዉ ኮፍ ኢለ ገለ ክሪኦም፣ ናይ ብጥርምና ገለ መርዓዊ ተባሂለ ገለ፣ ንምንታይ እየ ከም ሰበይ ኢንጆይ ክገብር ዘይክእል? እዋ። ቅርጽኻ መርዓይ ፈጭ ኣቢልኻስ? ኣነ 2 ዓመት፣ 3 ዓመት ሙሉእ ዲነይ ጠሊዐ ደምጻኽዎ ገንዘብ ኣዛብእ ክምገብዎ፣ በቃ ኣነ ክንድኡ ስጋ ዘይበላዕኩ ክንድኡ ስጋ ተቐሪብዎም። ብሳዕስዒት ከማን ተወፂእሎ እዩ እቲ ጭንቀት እቲ። እሞ ኸዓስ ኣብታ ናይ መወዳእታ ከምዛ ዝበልኩኹም በቃ ኣብ ፍሪጅ፣ ካብ ፍሪጅ ዝወፀ ስጋ መስል ከምዚኣ እናበልኩ በቃ ንኸይትንቀሳቐስ ካብ ተኣሲርካ ፍሪጅ ዝወፀ ስጋ? ንምንታይ ይኸሙ? ኣነ ዝሕግዚ ቅድሚ ኣነ ምምርዓወይ ክቕየር ደልየ ኣለኹ። ኣብ መርዓይሲ ክቕየር እያ። ከም ድሌተይ ፈጨጭ ክብል ደልየ ኣለኹ። ዋይ ኢና ክንቅይሮ ዶ ይንኽእል እዚ ሕጊ እዚ? ኣነሲ ድቃሰይ 8 ሰዓት ዝነበረ 3 ሰዓት ጎዲሉ፣ 3 ሰዓት ሙሉእ በዛ ሓሳብ እዚኣ እየ ዝሓስብ። ለይቲ ጨኒቐ ከጨንቐኩም ኢለ እየ መፂአ። ብዚ ተጨነቕ። ሰላምኩም ይብዛሕ። ባይ። ኣሕዋት፣ መጀመርያ ለጨንቕ ነገር ክትስእ እንተለኻ ከምዚ ዓይነት ሓሳብ ኢኻ ተምጽእ። ምኽንያቱ ንባዕልኻ ክተጨንቕ ስለ ትደሊ። ብምቕጻል፣ ዝሓውና ዝለልዐለ ሓሳብ ትኽክል እያ። መርዑ ኩሉ ግዜ ተሪእኹሞ፣ ብፍላይ ድማ መርዓዊ ገለ ኩሪ ኢሉ ኢሉ መርዓ በቃ ስኡ ኢሉ ሱቕ ግዛዕ። እዚ ነገር እዚ ኣነ ምን መስለኒ ባህሊ እዩ። ማለት ዝመርዓዊ እኮ ተጫዋቲ፣ ተዘናናይ ገለ እኮ ክኸውን ይኽእል እኮ እዩ። ግን ኣብታ መርዕኡ መዓልቲ ከምዚ ሓውና ዝበሎ ካብ ፍሪጅ ዝወፀ ስጋ ይመስል ጉም ኢሉ ይውዕል። ግን ኣነ እዛ ነገር እዚኣ ትመስለኒ ባህሊ እዩ። ናብ ባህሊ ነገር ከይኮነ ይቐሪ። መርዓውስ ኣብ መርዕኡ ኮሪ ይውዓል ዝብል ባህሊ እኒኦ ይመስለኒ። ግን ኣሕዋት ኣብዚ ና ትግርኛ ባህሊ ዝበሃል ዝኾነ ክር ዝበለ ባህልታት ፍልይ ፍልይ ዝበሉ ባህልታት እኒኦ እዩ። ማለት ኣብ መርዓ ክኾን ይኽእል፣ ኣብ ገለ ክኾን ይኽእል። እስቲ ናብ መርዓ ሕፅር ዝበለ ባህሊ ንርአ ብሓደ። ኣብዚ መርዓዊ ካብ ማእኸል የዕሩኽ ተፈልዩ ሰለስተ ግዜ ክሰግድ ይግብኦ። ንሳኤ ንሳኤ ካይትናሳሐ እንዳበላ ናብ ምፍርራሕ ዝኸደ ደርፊ ይደርፋ። እቲ መርዓዊ መጠንቀቕተአን ሰሚዑ እንተነሲኡ ናእዳ ይቐርበሉ። እንዳወደሳ ኸኣ የሰንዮ። መጠንቀቕተአን ዕሽሽ እንተኢልዎ ግን ኣፍንጫ ድሙ ሕቖ መዲድ እየ፣ እንድሕር ኮሬ ኣነ ገድድ እየ እንዳበላ ኸኣ ጸርፈን ይጅምራ። እሺ። ሕጂ እውን መርዓዊ ዕድል ኣለዎ። ሰለስተ ግዜ ክሰግድ ይጽበይኦ። ዕድሉ ተዘይተጠቒሙሉ ግን ጸርፊ ብደርፊ ይቕጽል። ወድዛ በሰር፣ ጎተናኻ መእከቢ ሓሰር፣ ኣታ ነቓዕ እግሪ ሰፈር ትዃነ፣ ተሓጸቦ ደይበልኩኻነ እናበላ ኸኣ ክሳብ ቦትኦም ዝሕዙ። እዚ ነገር ቅድሚ መርዓ ድዩ ድሕሪ መርዓ ኣሕዋት? ኣብ መርዓ ይመስለኒ። ብጸርፊ ይሰዶም። መርዓዊ ድዩ? ብሓጺሩ ግን ኣሕዋት እንታይ ክብለኩም ደልየ፣ ናይ ባህሊ ነገር ለስ ክኾን ይኽእል እዩ። እዚ ኩሪ ኢልካ መዋዕለ መርዓ ኸኣ ምስ ባህሊ ዝተተሓዘ ነገር ከይህልዮ ኣነ ምን ይመስለኒ ማለት እዩ። ንቐጽል። እሺ ኣሕዋት፣ ተውዚ ድማ ማለት እዩ ንውዳት ኣሕዋትና እያ ትምልከት እዛ ቪድዮ፣ ግን ኣዋልድ እውን ረኣያ ተዘናጋዕክን እያ። ኣብቲ ግዜ ቆጸራ ትገብርዎ ምስታ ጓል እንታይ ክኸውን ኣለዎ? ኣሃ። ሃምበርገር ኣይትኣዝዝ። ሃምበርገር ኣዚዝካ ቢግ ማክ ኢልካ ይብላዕኒ። ታማ። ሻሂ ዲኻ ክትእዝዝ፣ ኬክ ዲኻ ክትእዝዝ፣ ካፕቺኖ፣ ዋላ ጠሚኻ እንተውዒልካ በሊዕካ ምጻእ ናብኡ። ምኽንያቱ ምትዕዛብ ክመጽእ እዩ ኣሕዋተየ። ኣሃ፣ እዛ ቪድዮ ምረኹማ እዩ ማለት ዋላ ጠሚኹም በዓሉ ኣብኣ ከድኩም ግን ሻሂ ወይ ቡና ወይ ጸባ ኣዝዙ ኢኹም ትበሃሉ ኣለኹም። ማለት ሲ ሃምበርገር ትእዝዙ ተለኹም ሃህ ኢልኩም ትበልዑ ተለኹም እሱ እዛ ጓል ናይ መን ድዩ በላዒ ወደይ እዚ መን እዩ ክቕልዎ እዚ ንቐጻልስ ምንዚ ደይ ክቐልብ ክነብር ኢላ እያ ትሓስብ። ሻሂ ቡና ትሰቲ ተለኹም ግን ባይ እዚስ። ቭሎግ ፓርት 3 ናይ ሎማዓንቲ ውዕልና ምስ ሓደሽቲ ፍቕረኛታት እዩ። ኣብዚ ትሪእዎ ኣለኹም ገና ተይወግሐ ናፊቐኪ ኢሉ ቴክስት ገይሩላ እስካዕ ትድውለሉ ኢሉ ጽበያ ኣሎ። እሳ ንባዕላ ናፊቓት እያ ደዊላ ኣብዚ ይኸው ብርጊ ገይሩ እኒኦ። ሄሎ ሃንዋይ፣ ታይ ኾንኪ ተሰሊልኺ ለይደወልክለይ? 2 ደቂቃ ምሉእ ከይተጸበኪ። ኣነ ብናፍቖትኪ ክሞት ደሊ ዲኺ? ኢሉ ከብዳ በሊዕዋ። ዋ ቤቢ፣ ኧረ ሆም ኣይትበል፣ ስለ ለይረኣኽዋ እኮ እዩ። ብጣዕሚ ይቅርታ እሺ። ኢላ ሃም ናፍቖት ምስ ነገረቶ፣ ኧረ ኣነ እኮ ብኣኻ እየኽእለኒ። እሺ፣ ከመይ ሓዲርክለይ ዳሕና ዲኺ? ኢሉላ ወግዑ ቀጺሉ። ከመይ ኹም ሓዲርኺ? ምዉቕ ኢልኪ ዶ ሓዲሩ? ለኣየኺ ሓሊምክኒ ዶ? ኢሎም ክንደይ ሽቕምቕም ሽቕምቕም ኢሎም በሎ። ናይ ጀመርቲ ፍቕሪ ውዕሎ። በቃ ገጸይ ሕጽጽ ኢለ ክድውለልኺ እየ። ግን ክናፍቐኪ እየ። ሟ ኢሉ ቻው ይብሰላ። ላብ ምሕጻቡ ከይዱ ስኑ ላቦረሽን ሃለይ ኣብ መንጎኡ ናፊቕዋ። የኽኣለይ በቃ ቴክስት ገረዳኒ ኢሉ ኣነ ለኣኸ ብምግናይ ዕድለኛ ኢሉ ልኢኹላ። እሳ ኧረ ኣነ እየ ለኣኸ ብምግናይ ዕድለኛ ልበሃል ምስ በለቶ እስለ እሞ ናፊቐካ ኢሉ ልኢኹላ። ኣነ ለናፊቐካ ብናፍቖትካ እኮ ፋሕሸው እኮ እየ እኒኹ ኢላ መሊሳትሉ። በቃ በልሺ ኸዚ ክድውለልኺ እየ ኢሉ ስለ መሊስላ። ኣብዚ ተሓጻጺቡ መጺኡ ድውል ኣቢሉ ሄሎ ሃነዋይ እንታይ ትገብር ኣለኺ ኢልዋ። ቁርሲ ይቆርስ ኣለኹ። ዋይ እንታይ ትቆርስ ኣለኺ? ሕምባሻ ብመዓር ካብኡ ብጸባ። ኦ በሊ ብደንቢ ገይርኺ ሒኽ ኣብልዮ ኢኺ እሺ ሒቕ ከየብለኪ። ምስ ወዳእኺ ደውልለይ እሺ። ጓልያ ተውዚ በላሊዓ ደዊላ ሄሎ ፍቕሪ ደንጒካ ዶ ብጣዕሚ ይቅርታ እሺ ምስ በለቶ። እወ ብጣዕሚ እየ በቃ ክሞት ኢለ ነይረ ንሽ ኣሪኒ። ከመይ እሞ ነይሩ ቁርሲ ብደንቢ ዶ ብልዕ ኣቢልኺ? ብደንቢ ሒቕ ኣቢልኺ ኢኺ ዶ? ሒቕ ኣቢልኪ ድዩ ቤቢዋይ? ኢሉ ቀጠርጠር ጀሚሩ። እሳለ ኧረ ሓሪፍ እዩ ጽቡቕ ነይሩ ከመይ እኒኣ ሓስኻኸ? ቁርስኻ በሊዕኻ ዶ? ናፊቐካ እኮ እየ ኢላ እሳለ ጀሚራ። መቸም ሓድሽ ፍቕሪ መናቆሪ እዩ ዝበሃል ኣብዚ ነዊሕን መሪርን ዝበሃል ወግዒ ተጀሚሩ። ቤቢዋይ ስኽ ማለት እኮ ለኣየ ትንፋስ ኢኺ ኢልዋ። ትንፋስ ትሕለፎ። እሳ ለዋዛ ይኹንቲ ኣነ ብለይ ስኻ ክነብር ኣይኽእል እየ። እቤት እየ ንርእየኪ ኢና እስቲ ካብኡ ስደለ። ግን ስኻ ካብ ለይትህሊስ ኣነስ እንታይ እየ ክኾን ነይረ? ብቻ ላተወዳደሱ ምንም ቁም ነገር ተየዋግዑ ምሳሕ ሰዓት ኣኺሉ። ድሕሪ ሰዓት ክጋነዩ ተቋጺሮም እኒአው። እሶም ይጋነዩ። ኣሕና ስራሕና ንኸድ። ካብዚ ብላዕሊ ምስኦም ተጸኒሕና ኣጋንዮም ብራዘር። ፓርት 3 ቭሎግና ወዲና ኒኤና። ቻው። ከም ጀመርቲ ኣፍቀርቲ ግን ለሰልች ነገር እኒኦ ዶ ኣሕዋት? ብጣዕሚ እዮም ለሰልች። ሓሲብኩሞ ዲኹም? ሐዚ ንጎ ደዊላ፣ ክትቆርስ ደዊላ፣ ክትሕፀብ ኢላ ደዊላ፣ ክትወፅእ ደው ወረ በስመ ኣብ። ብቻ ግን ዝሓወይ ፓርት 4 ኣምፀልና ማለት ተጋንዮም እንታይ እዮም ዝገበሩ ክንርኢ እንደሊ ኢና ኩላትና። ተጨኒቐ ኣለኹ ኢልካዮም ኣይትጨነቕ ንዝብሉ ሰባት። እሺ። ገለገለ ሰባት ብጣዕሚ እዮም ዘገርሙኒ። ተጨኒቐ ኣለኹ ዝብልዎም ሰባት እንታይ ኢሎም ይምልስሎም? ጭንቀት ነይበሎ በጃኻ ኣይትጨነቕ ብሎም። ኣንታ ብሩኽ ደስ ኢልዎ ሎም መዓልቲ ንጎ ተሲኡ ክጭነቕ ኢሉ ዝተጨነቐ ይመስለካ? ገለ ነገር ኣጋጢምዎ ኣሎ ዘጨንቕ ነገር። እንተ ኣብ ህይወቱ ፐርሰናል ህይወቱ ድዩ፣ እንተ ኣብ ስርሑ ድዩ፣ እንተ ኣብ ሪሌሽንሽፕ ህይወቱ ድዩ፣ ገለ ነገር ኣጋጢሙ ኣሎ። That's why ደጨንቕ ዘሎ። ተኽኢልካ ጽን ኢልካ ስምዓዮ። ክትፈትሓሉ እንድሕር ትኽእል ኮንካ። እንተዘይኮይኑ ከዓ እታ ምስማዕ ንባዕላ ዓባይ ሓገዝ እያ። እንተዘይኮይኑ ግን ኣይትጨነቕ ኢልካ ኣይምለስን እዩ። ከምዚ ዓይነት ሰባት ኣጋጢሞም ፈልጡ ዶ? ወይ ክብሉ ሰሚዕኩም ትፈልጡ ዶ? ኣይትጨነቕ በጃኻ ጭንቀት ነይበሎ። ህይወት ሓላፊት እያ። ሓጻር እያ ህይወት። ከምዚ ኢሎም ዝምልሱ ሰባት ሰሚዕኩም ትፈልጡ ዶ? ኣነ ብጣዕሚ እዮም ዘገርሙ። ከመይ እዮም ዝርድእዎ ብጣዕሚ እዩ ዘደንቕ። ኣሕዋት፣ እዛ ከምዚኣ ነገር ገጢማትኩም ትኾን እያ ማለት ዝኾነ ሰብ ተጨኒቐ ገለ ኢልካ ትናገር እሞ ልምልሰልካ እሱ ግን ባ ኣይትጨነቕ ታግድሽካ እዩ፣ ባ ኣይትጨነቕ ኣይትጨነቕ። ግን እሱ ብቻ ዘይኮነ ዘለና ዋላ ኣነ ንኣብነት እዚ ዝኾነ ሰብ ተጨኒቐ ግዛዕ ክብለካ ተሎ ከምኡ ኢና ንብል፣ ኣረ ኣይትጨነቕ ጭንቀት ታገበለልካ እዩ ገለ ንብል። ግን ከምዛ ዝበላ ዝሓውና ግን መፍትሒ ትኾን ትኽእል ነገር እንታይ እያ? ምስማዕ። ተኽኢልኩም ስምዑና፣ ብፍላይ ድማ ኣቱም ተጨኒቐ ከለኹም ለዋግዐኩም ሰባት ማለት እዩ፣ ስምዑኒ። ንመጀመርያ ግዜኻ ጓል ትድውለልካ ተላ። እሺ። ሄሎ። ሄሎ። ኣቤት። ኤማ ዲኻ? ውይ ውይ። ዋይ። ታማ ጠፊእኻ ወደይ። ኣረ ጠፋእኹ። ኣረ ጠፊእኻ ኢኻ። ማርያም እንዴ ጠፋእኹ እኒኹ። ኣረ እዛኦም ተፋትሐ እያ ብራዘር። እዛኦም ጓል መሲላትካ ድዩ? ኣሰይ ጓል ዲኺ ግን? እዋ። ጓል ዲኺ ግን? I love you ማለት I love you so much. The happiness. I love you. I love you. ንሓቀየ I love you ኢለክ ኣለኹ። በቃ ኣይትፈልጣ ኣይትብላ። I love you. Yes. ኣታ ጓል ደዊላ። ውይ ውይ ጓል ደዊላትለይ። ጓል ደዊላት። ዝሓወይ ግን ሓደ ነገር ነገረካ ማለት እዚኦም እንታይ ገይራትካ ብራዘር? በቃ ጥምጥም። ውይ ውይ ጓል ደዊላትለይ። እሺ ኣሕዋት፣ እስካብ ምቕጻል ድማ ሓደ ኤርትራዊ ኣቦ ኣብ ጀርመን ብካራ ተቐቲሎም። እስቲ ንስምዖ እዚ ቪድዮ መጀመርያ። ኣብ ጀርመን መቐመጫይ ተንኪፍኒ ብምባል ንሓደ ኤርትራዊ ኣቦ ብኻራ ዝቐተለት ኣሜሪካዊት ርእሰይ ንምክልኻል እዩ ኢላ። ጓል 20 ዓመት ኣሜሪካዊት መንእሰይ ነባሪት ጀርመን ከተማ ካይዘርሳውስትረን ኣብ መዕረፊ ባቡር መቐመጫይ ተንኪፍኒ ብዝብል ክሲ ንወዲ 64 ዓመት ኤርትራዊ ኣቦ ብካራ ብምቕታላ ኣብ ፍርዲ ከም ዝቐረበት ጋዜጣ ቢልድ ኣብ ናይ 3 ታሕሳስ ሕታማ ኣስፊራ። እታ መንእሰይ ኣብ መወዳእታ ወርሒ ሰነ 2024 ነቶም ኤርትራዊ ኣቦ መቐመጫይ ተንኪፎምኒ ብምባል ኣብ ሳንጣ ዝነበረ ተዓጻፊ ካራ ብምምዛዝያ ኣብ ከባቢ ኣፍ ልቦም ደጋጊማ ወጊኣ ቀቲላቶም። ሎሚ ሰሉስ ናብ ቤት ፍርዲ ኣብ ዝቐረበትሉ ድማ ነብሰይ ክከላኸል ደኣ እምበር ክቐትሎም ኢለ ኣይሓሰብኩን ወይ ኣይተበገስኩን ብምባል ብመንገዲ ጠበቓኣ ሞጊታ። ኣኽባሪ ሕጊ ብወገኑ ካራ ካብ ሳንጣ ምስ ኣውጽአት እቶም ኣቦ ንድሕሪት እኳ እንተሰሓቡ ደድሕሪኦም ስዒባ ኣብ ኣፍ ልቦም ደጋጊማ ክትወግኦም ዘርአ ናይ ሓለዋ ካሜራታት መዕረፎ ባቡር ዝቐረጾ ቪድዮ ከም መርትዖ ብምቕራብ እቲ ዝተወሰደ ስጉምቲ ካብ ርእሰ ምክልኻል ዝሓለፈ እዩ ክብሉ ተጣቢቖም ኣለዉ። እንተኾነ ግን ቀሪቡላ ዘሎ ክሲ ናይ ቅትለት ገበን ዘይኮነ ዘይተሓሰበ ሞት ዘስዓቦ ጎንፂ እዩ ዝብል። ንሳ ነቶም ኣቦ ምስ ቀተለት ተሰዊራ እኳ እንተጸንሐት ድሒራ ኣብ ላንስቶን ናብ ዝርከብ ፖሊስ ባዕላ ኢዳ ሂባ። ብዝቐረበላ ክሲ ናይ ቅትለት ገበን ኣይኮነን ዝብል ውሳነ ስለ ዝተዋሃቦ ኣብዚ እዋን እዚ ካብ ማእሰርቲ ናጻ ተባሂላ ናብ ቤት ፍርዲ ጉዳያ ኣብ ደገ ክትከታተል ተፈቒዱላ ኣሎ። ሸውዓተ ሓበሬታ ምስ ሰማዕናዮ እዩ። መጀመርያ ነዞም ኣቦና መንግስተ ሰማያት የዋርሶም ክብል ይደሊ። ማለት ኣብ ሊሓሰብዎ ውዒሎም፣ ምንም ኣብ ሊሓሰብዎ ናብ ኣቦ እንትንሲ ተንኪፍኩምኒ ማለት፣ ምጽቕቓጥ ገለገለ ከም ዘሎ እዩ። ኣነ ማይ ክሓስብ ተለኹስ ኣብኡ ትጸቓቐጥ ኢኻ፣ ትዳፋፋ ኢኻ፣ ብኡ መንስኤ ክኾን ይኽእል እዩ። ወይ እዛ ቆልዓ ጥዒት ኣይነበረት ትኾን ትኽእል እምበይስ ተንኪፍካኒ ኢልካ ብካራ ምቕታል እንድዒ ኣይጋነ እዩ ነይሩ። ግን ነቦና ዜሩ ዜሩ መንግስተ ሰማያት የዋርሶም ክብል ይደሊ። እሺ፣ ካብዚ ምቕጻል ድማ ሰገን ትፈልጥዋ ትኾን ኢኹም። ኣብ ቲክቶክ ምስ ሸላ ገለ ላይቭ ትኣቲ። ሕዚ ግን ኣብ ሕማቕ ኩነታት እያ እኒኣ መስለኒ። እስቲ ንረኣዮ። ናይ ሶቃ ሓፍተይ ይሕምመና እኮ ንዓና እውን ማዕረ እኮ ሓሚምና ኢና ንዛረብ ዘለና። ንዓይ ሕጂ ብኸመይ ሓቢብቲ። ኤርትራዊ መፅዩ ከይትመፅና ሓደ ሰብ ከይመፀኒ። ሶጌ ወላ ሓደ ዝተዛረበ እኮ የለን። ሓደ ከተማ እዩ። ኣጆኺ ኩሉ ሰብ ስራዮ፣ ኩሉ ሰብ ኣጆኺ ብለኪ ኣሎ። ወላ ሓደ ሕማቕ ዝተዛረበ የለን። ብሰንኪ ሓደ ሰብ እዩ። ኩሉ ሰብ ከመስግነኪ፣ ኩሉ ሰብ ክብረኪ ወላ ሓንቲ። እሺ፣ እዚ ቪድዮ ምርናዮ እዩ። መጀመርያ ንሰገን ኣይዞኺ ክብል ይደሊ። ብምቕጻል ኣብዚ ሰዓት እዚ ሸላ እንታይ ይገብር ኣሎ ኢለ ቲክቶክ ሕልፍ ሕልፍ ኢለ ኣልሸልኩም ኣልሸ። ምክንያቱ ምስ ሰገን ለጋናኒና ሸላ እዩ። ኣነ ምስ ሰገን ለጋናኒኒ ሸላ እዩ። ስለዚ ሸላ ኣብዚ ሰዓት እንታይ ይገብር ኢለ ለግነ ክወረ ይወ በይዛኹም። ሰሚራ፣ ኣነስ ማራ እየ ዝፈትወኪ፣ ማራ ደስ ትብልኒ። ኣነስ ወይ። ኣፍቂረኪ። ፕሌየር ኮይኑ በቃ። እዚ ዝርእየኪ መዓልትስ ደስ ኢልክኒ፣ ኣፍቂረኪ። ማራ ኢኺ ደስ ትብል። ከመይ ከም ትሓስብዮ ፈትወኪ። ኣረ ንዓ ብራዘር። ያ፣ ኣብ ሕልመይ ትረኣየ ኢኺ፣ ሕልሚ ለይቲ። ኣረ ዝፈትወኪ። ኣነስ ቆልዑ ሓዳር ገብር ምስ እሺ ኣሕዋትና፣ ለማዓት ቪድዮና ነዚ ይመስል ነይሩ። ከም ተዘናጋዕኩም ተስፋ ይገብር። ኔክስት ብካሊእ ቪድዮ ሽካዕ ንጋና። መችኹም።